ሰላማት፣ ኣብ ናይ ሎሚ መደብና ካብ ንሪኦም ብሪሊያንት ስማርት ኮይኑ፣ በቃ ስማርት ሌጋንሲ። በቃ ብዛዕባ ተቃውሞ ተዛሪበ ይፈልጥ። ነዚኣ ነዚ ኣለኩም ማለት እዩ። ሓፍትና ራሄል ተስፋይ ሎሚ ጥንስቲ ከም ዝኾነት ኣብ ናይ ኢንስታግራም ፔጃ ይፋ ገይራቶ ኣላ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ንኸድላ መደብ። ስምዒት በሲሉ ዝበሃል ሰብ እኮ መዓስ ሓያል ይኸውን፣ መዓስ ለዋህ ይኸውን፣ መዓስ ጎራሕ ይኸውን ሚዛኑ ዝፈልጥ እዩ። እዞም ብስምዒት ዘይበሰሉ ኸ፣ ኣነ እኮ እንተ ሓሪቐ መትሓዚ የብለይ፣ እንተ ተቐይመ ኣብዛ ኩርንተይ እያ ድሕዝ ኢሎም ውዑያት፣ ተባኣስቲ፣ ኮረይቲ። ምስዞም ከምዚኦም ዓይነት ሰባት ብስምዒት ዘይበሰለ ክትራኸብ ኣይትኽእልን ኢኻ። ትርጉም ዘለዎ ዕላል ከተዕልል ኣይትኽእልን ኢኻ። ኣይትራኸብን ኢኻ። ብስምዒት ኣይርድኣካን እዩ። ኣይርድኣካን እዩ። ብስምዒት ተደይ በሲሉ ሰብ ኣብ ሓዳሩ ሰላም ኣይህልዎን እዩ። ምኽንያቱ ሓሙሽተ ዓይነት ፍቕሪ ኣሎ። ግዜ ድያ ትደሊ? ምኽባር ድያ ትደሊ? ሓገዝ ድያ ትደሊ? እንታይ እያ ትደሊ? እንተፈሊጡ እሱ ዝደልዮ ጥራይ ኣይኮነን ዝህብ፣ ንሳ ትደልዮ እዩ። ብስምዒት ዘይበሰለ ተኾይኑኸ? እብላ ኣለኹ፣ እስትያ ኣለኹ፣ ንብረት ገዚኤላ፣ እንታይ ጎዲልዋ ዝብል ብዙሕ እዩ። እዚኦም እቶም ስምዒት ዘይበሰሉ እዮም። ቧ፣ ከመይ ድዩ እቲ ዓዲ? ከመይ እቲ ዓዲ ጓደኛ? ከምዚ ኮነን እቲ ዓዲ። ያ ማራ ዝገርመኩም ገለ መለ፣ ንስኹም በዚ ትግረሙ ኣለኹም። በዚ ትግረሙ ኣለኹም። ወዳ ቅምቀም ከሎ። እንታይ ይዛረብ ኣለኻ? ጎደና ይዕጾ። ኩሉ ኣብ ኣርባዕቲኡ ወገን ጎደና ይዕጾ። ተረዲኻኒ ኣለኻ? ዋላ ሓንቲ ጽንጻ ኣይኮነን፣ ጻጸ ኣይኮነን፣ ዋላ ሓንቲ ድሓልፍ ሰብ የለን። ተረዲኻኒ ኣለኻ? ምስኡ ኸዓ ታንክታት፣ ነፈርቲ ኲናት፣ ናፓልማት፣ ቢኤማት፣ ሚሳይላት፣ ፋሉላት። ብሪምሪም ናይ ሰማይ ተፈንጨለ ሓዊ። ሻድሻይ ወራር ድዩ ባጤንጋ ትሕከየና ዘለኻ? ዓጀባ ዋርዋር እምበር እንታይ ኢኻ ትዛረብ ዘለኻ? እዋ፣ ባጤንጋ ዘይትዓርፍ ግማሲ፣ መሻ መጫ ዘይትዓርፍ። ደኺምካ ኣለኻ ባጤንጋ? ሓንሳብ እባ ዘይከለስኩ? ሕኬኩም እባ ዘይከለስኩ? ክትቅጽል ኢኻ? ሽቑል ገለ። ደሓር። ሽቑል ተሻቕል። ጽናሕ እባ፣ ጽናሕ እባ፣ ናይዚ ክውዳእ ኢልካ እባ። ሕጂ ምስ ደከልኩ ገለ መለ። ባጤንጋ ኑክታ ድዩ? ኣታ ላይፍ እምበር ኣታ ተኾንካ ኢኻ እታ ወዲ ሹቐይ። እንታይ እሞ ከንክተልካ እያ፣ እንታይ እሞ ሓኬና ኢልካ፣ ንሕኬካ ኣለኹ። ሕራይ፣ ሕራይ፣ ቀጽል። ተዓጽዩ ከሎ፣ ገለ መለ። ኣነ ኸ፣ ቴኒ ንዓኺ፣ እታ ደንጎላ ትውርውር ዝነበረት ዘምዘምያ፣ እታ ዘምዘምያ፣ ኮልቲ እንድያ ዓጢቓ። እዚ ኩሉ ተዓጻጽዩ ከሎ ገለ መለ ገለ። ሲያራይ ሒዘ፣ በልበል፣ በልበል እንዳበልኩ ብለካ ድቕድቕ ኣይብለንን ኣብኡ። ኣለኻ ዶ ወዲ ሹቕ? ጠፊኤ እንደ ነድኣ። ኣበይ ጠፊእኻ? ዓንተዋይ፣ ኣብዚ ክትብለኒ ትኽእል ኢኻ። ኣይትረኽበንን ኢኻ ባጤንጋ ዓርከይ። ኖ፣ ክምለሰካ እምበር፣ ካበይ ኢኻ ጠፊእካ ዘለኻ? ኣይትረኽበንን ኢኻ። ኣይትረኽቦን ኢኻ፣ ተጠፊኡ ሓንሳብ ወዲ በቃ። ኔው፣ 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 ኔው። ኣይትረኽቦን፣ ቀጽል ባጤንጋ ዓርከይ፣ ኔው ይደሎ። ወስ ደሓን ብዝኾነ ድቕድቕ ምስ በልክዎ ድብለካ፣ ተጊገ። እዚ ኩሉ ፋሉላት፣ ቢኤማት፣ ነፈርቲ ኲናት ትብለካ ናብ ልዕለይ። ያመነዲኡ ኢለ ብለካ፣ ሽጉጠይ ኣውጻእ ኢለ ብለካ፣ ቃዕ ቃዕ ኢለ ወጽእ ኣለኹስ። ተንጋርድ። ያስኻ ዲኻ ገለ ይብላኒ? ኬፍ ዘይብሉ፣ ኩሉ ተዓጻጽዩ ከሎስ በዚ ትሓልፍ ኢሎም። ማሺ ማሺ ገለ ኢሎም። እቶም ናይቲ ዓዲ ጋርድ እፈልጡኻ ድዮም? ከመይ ገይሮም ክፈልጡኻ ደኣ? ወዲ ገዛ። ካብ ሶኒ ክሳብ ዓርቢ ዘጋጠመ ፍጻሜታት ሓደ ብሓደ ክነግረኩም እየ። ላይክ ኣይትረስዑ። ሰናይ ምክትታል። ሶኒ ምሸት ኢሳያስ ኢንተርቪው ገይሩ ነይሩ። እተን ክዳን ንሰን እየን፣ እተን ጫማ ንሰን እየን። እቶም ጋዜጠኛታት ንሶም እዮም። እቲ ዓመት ዓመት ዝዛረቦ ዘረባ ብዛዕባ ካልኦት ሃገራት ብብዝሒ ምዝራብ ገይሩ ኣሎ። ብዛዕባ ኤርትራ ፍሉይ ነገር ኣይተዛረበን። ብዛዕባ ኢትዮጵያ ካብ ዝበሎ ሰነፍ፣ ነዳይ፣ ፈራሕ፣ ስሱዕ ዝብላ ቃላት ብብዝሒ ቫይራል ኮይነን ቀንየን ኣለዋ። ሰሉስ ካብ ዝነበረ ኣዛራቢ ኣይሾ ስፒድ ናብ ኢትዮጵያ መጺኡ ነይሩ። ብዙሕ ኣዛራቢ ፍጻሜታት ድማ ኣጋጢሙ ኣሎ። ከም በዓል እዚኦም ዝኣመሰሉ ህቡባት ሰባት ናብ ሃገርካ ምምጻእ እንታይ እዩ ጥቕሙ? ኣብ ዝቕጽል ኣስፊሐ ክገልጾ እየ። ሰሉስ ምምጽኡ ግን ኣዛራቢ ኮይኑ፣ ሰሉስ ውዒሉ፣ ንናይ ሰሉስ ኣርእስቲ ድማ እሱ እዩ ዓብሊልዎ። እቲ ኣብ ኣዲስ ኣበባ ምብጻሕ ዘካየደ ድማ ዕዉት ነይሩ ማለት እዩ። ኣብ ዝቕጽል ግዜ ድማ ኤርትራን ትግራይን ካብዚ ሕጂ ዘለዎ ኲናት ወዲ ኲናት ዝብል ኣርእስቲ ወፂአን ናብ ምዕባለ እንተ ደኣ ከይደን፣ ህሉው ኩነታት ፖለቲካ እንተ ደኣ ተመሓይሹ፣ ነዚ እኳ ዘይኮነ ከም በዓል ሜሲ፣ ሜሲ ናብ ኤርትራ፣ ሮናልዶ ድማ ናብ ትግራይ ክነምፅኦም ከም መደብ ንቐጻሊ ተሓሰብና ኣይጸልእን እየ። ናብ ረቡዕ ንስገር። ረቡዕ ንግሆ ካብ ዝተዘርግሐ ኣብ ዝሓለፈ ጓልኩም ሃብና ክብሉ ሽምግልና መኪና ሒዞም ከም ዝኸዱ ሒዘ ነጊረኩም ነይረ። እቲ በዓል መኪና እዚ እዩ፣ እቲኣ ጓል ድማ እዚኣ ምዃና ድማ ተዘርጊሑ ረቡዕ። ካብ ዜና መርዓ ከይወፅና ኣብ ትግራይ ዝካየድ ዘሎ መርዓታት ድማ ሽጉጥ እናሓዝካ ብምዃኑ፣ ኣይ፣ ንሰብ ሽጉጥ ዶ ርእይቶ ክንህብ ኢና? ደሓን ናብ ናይ ምሸት ረቡዕ ንስገር። እወ፣ ማለተይስ ንሰብ ሽጉጥ ማዕዳ ገለስ ኣገዳሲ ኣይኮነን። ናብ ረቡዕ ምሸት። ረቡዕ ምሸት ኣርሰናል ንቸልሲ ኣብ ሜዳኣ ከይዳ ስዒራታ ኣላ። ስነ ጥበባዊት መረብ ድማ ከምዚ ትሪእዋ ዘለኹም ማልያ ናይ ኣርሰናል ብምግባር ደጋፊት ኣርሰናል ምዃና ሓቢራ ኣላ። ደጋፊት ኣርሰናል ምዃንኪ ሓጎስ ይስምዓና። ካብ ዜና ስፖርት ከይወፅና ጋዜጠኛ ኣማኑኤል ኣልኣዛር ጠፊኡ ብምባል ሸር ክትብልዎ ቀኒኹም። ኣብ ኡጋንዳ እዩ ዝቕመጥ። ኣብ ኡጋንዳ ከዓ ምስ ዘሎ ምርጫ ናይ ፕረዚደንት መስመር ስለ ዘየለ ኤማ ድማ ብኸምኡ እዩ ጠፊኡ ዘሎ። ሓሙስ ኣዛራቢ ዝነበረ ፍጻሜ ናይ ጽምዶ መስራቲ ካብ ዝነበረ ብርሃነ ሰብ ዝሰኣነ ሰብ ምስ በዓል ኣወል ስዒድ ገዲፉ ምስ ናይ ጽምዶ ተቃዋሚ ሰልጠነ ተፈታዊ ሾው ዝገበሮ ኢንተርቪው ቫይራል ወፂኡ ብዙሕ ሰብ ብዛዕባኡ ይዛረብ ኣሎ። ኣብ ዜናታት ናይ ዓርቢ በፂሕና ኣለና። ዓርቢ ጽቡቕ ዜና የለን። ናሒስ ግርማ መቐለ ከም ዝተቐተለ ቀቲሎሞ ብምባል ስነ ስርዓት ቀብሩ እውን ሎሚ ከም ዝወዓለ ብዙሓት ዘርጊሖሞ ብጣዕሚ ዘሕዝን ዜና እዩ። ከምኡውን ብኢቢኤስ የቤተሰብ ጨወታ፣ ከምኡውን ዝተፈላለየ ፊልምታት ኣብ ምስራሕ ዝተፈላለየ ኮሜዳዊ ስራሓት ዘፍሪ ዝነበረ ስነ ጥበባዊ ነጻነት ወርቅነህ ሎሚ ከም ዝዓረፈ ብዙሓት ኢትዮጵያውያን ክዝርግሕዎ ውዒሎም ብጣዕሚ የሕዝን እዩ። ንኹሎም ዝሞቱ መንግስተ ሰማይ የዋርሶም፣ ንስድራ ቤት ጽንዓት ይሃብ ይብል። ክቡራት ተዓዘብቲ፣ ምስ መገሻታተይ ኣብ ሰሙን ዜና ዝሒለኩም ነይረ። ካብ ዝመጽእ ዘሎ ሶኒ ሰሉስ ከም ዝነበረ መደብና ክንቅጽል ኢና። ብሩኽ ቀዳመ ሰንበት ኣይሰኣነና። የቐንየለይ። ብሪሊያንት ስማርት ኮይኑ በቃ ስማርት ሌጋንሲ በቃ ብዛዕባ ተቃዋሚ ተዛሪበ ይፈልጥ። ነዚ ህዝብን ነዛ ኣነ ዩቲዩበር ደድንቆ ተኮይኑ ነሽነሽ ጥራይ። ኣቦይ ተኣሲሩ ኢሉ ሓደ ግዜ ከምኣ ኢሉ፣ እንደ ኣቦ ተኣሲሩ እንተኮይነ መዋፅኦ ፍጠረሎም። ብድሕሪ ከምኣ ኢሉ ዝዛረብ ግን ንህዝባዊ ግንባር ኣይተንከፋን። ኣብ ካልኦት ተመሪዓ ሞኒካ ተዓረቃ ሰብኣያ ከምኡ ጥራይ በል ነሽነሽተይ። ኣብ ተገሽካ መዓር ፈሊጥካዮ ኣለኻ። በል ወላ ንኻ ንዓኻ ክትቆርፀኒ ኢለ ክብል እየ ገለ ዓርከይ ቢዝነስ ቦይፍሬንደይ ወላ ካልእ ክኽልም እየ ፅባሕ ቡን እንዳሰተና። ቁርፅ ኣቢልካ ሞኒካ ተዓረቃ ትብል ከምኡ ጥራይ በል። ብሕም ከይትብል ነገር። ሕጂ እስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ሜሪ ጓለይ፣ ኣነ ንስለኺ ክብል ክንድቲ ተጋደልቲ ዝተቓለስዎ 30 ዓመት ክቃለስ ይኽእል። ኣነ ንስለኺ ክብል ዶባት ዝኾነት ሃገር ይጥሕስ። ኣነ ምእንታኺ ክብል ኣብ ባይቶ ውድብ ሕቡራት ሃገራት ብዘይ ፍቓድ ኣትየ መደረ የስምዕ። ኣነ ምእንታኺ ክብል ከም ኣንግላ መርከል ንጀርመን ይኸውን። ንዓኺ ክብል ዘይከፍሎ መስዋእቲ የለን። ንስኺ ንዓይ፣ ኣነ ንዓኺ ዘይንነጻጸል። ንስኺ ክትፈልጢ ናተይ ፓርቲ ኢኺ። እስኺ ከም ማእከላይ ሽማግለ ኣብ ልበይ የፍቅረኪ። ጽቐጥ፣ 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 እወ። ከም ኣብ ቻርተር ውድብ ሕቡራት ሃገራት ተወቂጡ ዘሎ ኣርቲክላት እስኺ ኣብ ልበይ ተወቂጥኪ። ጽቐጥ። ኣነ ጽቐጥ። ንዓኺ ከይብድለኪ ብሽም ሰብኣዊ መሰላት ቃል ኣኣቱ ኣለኹ። ኣቲ ናተይ ባድመ፣ ብፍላይ ኣቤት! ኣብ መትከላት ኤርትራ ዘለኪ መርገጺ ደስ ይብለኒ። ይኹነለይ። ናብራና ብሶሻል ዲሞክራስያ ክምራሕ ኣለዎ። ማሕበራዊ ጸጋታት ኣብ ቤትና ብማዕረ ክመቓራሕ ኣለዎ። ኣነ ንዓኺ ከም ብጻይ የማነ ገብረኣብ ንብጻይ ኢሳያስ ክኾነልኪ፣ ኣብኣ፣ ኣብኣ፣ ኣብኣ። ከም ቻርሊ ኣብ ትዊተር 24 ሰዓት ዲፈንድ ክገብረኪ። ኣባ፣ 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 ንርገጽ። እመን። ከም ባህላዊ ጉዳያት ደርፍታት እንዳምጻኹ ከሳዕስዓኪ። ኦ። ኣኽለና ዶ? ባድመ ማዕረ? ተወደብ ድያ እታ ሳዕስዒት፣ ተወደብ ድያ? ተወደብዋ። ሕማቕ ሓሳብ ክመፀኒ ከሎ ካብ ርእሰይ ከውፅኦ እየ ዝፍትን። ወይ ክርስቶስ ከምዚ እኮ እዩ ዝሓስብ ብዛዕባይ ገለ ዝብል ነገር የለን ኣብ ርእሰይ። ብዝተኻእለኒ መጠን ንዓይ ንነብሰይ መጀመርያ፣ ደሓር ከዓ ንኣብ ከባቢይ ዘሎ ሰብ ኩሉ ፅቡቕ ምምናይ ብዝተኻእለካ መጠን ናቶም ሓጎስ ሰለብሬት ምግባር፣ ኤንጆይ ምግባር። ከምዚ ቀስ ብቐስ ዘምሃርክዎ ነገር እዩ ቶሚ። እዚ ከዓ ንሰብ ኢለ ዘይኮንኩ መጀመርታ ንነብሰይ ኢለ። በዚ ዘትዛረብ እየ ዘለኹ ዘረባ ከም ዘለታ መፅሓፍ ቅዱስ። ኣብ ቅድሚ ኣምላኽ። በቃ ሓጢኣት ክትገብር እንተዘይደሊኻሲ ንብጻይካ ከም ነብስኻ ተፍቂርካ ትወድእ እዩ ሕጊ። ሕጊ ናይ ሓድሽ ኪዳን እውን ንሱ እዩ። ተወዲኣ እዩ ሕጊ ማለት እዩ። በቃ ንብጻይካ ከም ነብስኻ እንተ ደኣ ኣፍቂርካዮ፣ ነብስኻ ኣፍቂርካ ኣለኻ፣ ብጻይካ ኣፍቂርካ ኣለኻ፣ ንብጻይካ ተፍቂርካዮ፣ ሕማቕ ኣይትሓስብን ኢኻ፣ ብዙ ዝሙት፣ ኣይትሕስዎን ኢኻ፣ ኣይትሰርቅን ኢኻ። ዝበሃሉ ብምሉኦም እቶም ኣብኡ ዘለዉ ነገራት ይለዓል እዩ ካብኡ። ስለዚ መፈጸምታ ናይ ሕጊ ሲ ፍቕሪ እንድያ፣ መእሰሪ ናይ ኩሉ ክስታይ። እዋ። መፈጸምታ ናይ ሕጊ ኸዓ ንብጻይካ ከም ነብስኻ ምፍቃር። በቃ ኣነ ኸዓ ንዓይ ክጥዕመኒ ኢለስ በቃ ምሻ ኣእምሮይ ስኒ ንኽትነብሮ ጥዑም ዝኾነ ቦታ እዩ ገይረዮ ባዕለይ በብቑሩብ ማለት እዩ። ዝኾነ ሕማቕ ሓሳብ ክመፀኒ ከሎ ብዛዕባ ሰብ ይኹን ዋላ ብዛዕባ ነብስና ምሻሉ ሪጀክት እየ ዝገብሮ። ናብ ከምዚ ናብ ፖዚቲቭ ይቕይሮ ማለት እዩ። ኖ፣ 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 እዚ ትኽክል ኣይኮነን። ገለ ምሻሉ መልሲ ዘያልካ ትከተብ። ኣብ ፍቕሪ ኣእቲኻኒ፣ በቃ፣ ኣብ ፍቕሪ እንድኻ ኣእቲኻኒ፣ ሕቶ ፍቕርኻ ተቐቢለ፣ ሕርያኻ ሓርየ፣ ዝበልካኒ ኮይነ፣ ማዕጾ ልበይ ኣርሕየ፣ እቲ ንሓያሎ ጎንበለ ብቕቕ ዘበልክዎ፣ ንዓኻ እንድየ ዝመጠኽዎ፣ ንጸጋዊ ህይወተይ ጠምጠም ክጸጽዎ። በላ ይምሰልካ ገለ ዘይውንን ጥራሽ ነገርኩ ንዓኻ ዝኸውን፣ ካልእ ተተረፈ፣ ፍቕርለ ዝዓበ፣ ኣብ ማዕሙቕ ልበይ፣ ኣብ ልበይ ዘነበ። ራህርህለይ እሞ፣ እንታይ እየ ተጋግየ? ከሐጉሰካ ክብላ ቀይመካ ድየ? ክደስ ገጸ በረኸተ እዩ። ገጸ ኣና ንዓይ ግን ብዝኾነ ቅባጹ ክተስምዓኒ፣ ከምቲ ዝሓለፈ ጠሊምካ ኣይትጥለመኒ። ሸላ ማለት ወርቂ ሰንሰለት። የኔ ልጅ። So much, yeah, ትባገለ ግበር። Hey, yo, yo. ኣነ፣ yo, yo፣ ዘረባ የብለይን፣ ያ። ሓደ ዘረባ፣ ያ፣ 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 ያ። Yeah, man, yeah, man. Thank you, thank you, thank you, thank you. ትባኪኖ በዚ ኣጋጣሚ ተመርዖ። ብቐዳይ ምስ ኣብርሃም ተዘራሪብና ነርና ኢና፣ ግን ናትካ ሕጂ ካብ ናይ ዚኦም ቁሩብ ክስታይ ትኾን። ደረጃኦም ማለትስ ቦታኦም በበይኑ እዩ። ተረዲኻኒ? ኣደ ምስ ሰበይትኻ ክትወዳደር ኣይትኽእልን እያ፣ ሰበይትኻ ከዓ ምስ ኣዴኻ ክትወዳደር ኣይትኽእልን እያ። ምኽንያቱ ስርሐን ደረጃአን በበይኑ ስለ ዝኾነ። እቲኣ ንዓኻ ዕብያትካ እያ፣ እቲኣ ከዓ ደቅኻ እያ ተዕቢ ዘላ። ተረዲኻኒ? ኣብ ሓደ ሰዓት ካብ ክልቲኤን ሓደ ኢና ቅድም ተትበሃል ከ ይትሕቶ። ኢምፖሲብል ሕቶ ኢኹም። ሕጂ ክብለካ ክትሕተት ከማን ኣይግባእን እዩ ማለት እዩ። እታ ሕቶ ከማይ ኣይኮንኩን ኣለኹ፣ ከምኡ ይሕተትን ክኸውን ይኽእል እዩ። ንኣብነት ኣብ ሓደ እዋን ምስ ሰበይትኻ ምስ ኣዴኻን ትቕመጠሉ ከምዛ ቶም ዝነበርካ ዝበላ እዋን እኮ ወርፀፀት ክንብል ተደሊና ሲ ኣደ ሓንቲ እያ። ሰበይቲ ፈቲሕካ ካልእ ሰበይቲ ከተምፅእ ትኽእል ኢኻ። ማለት ኣብ ሪያሊቲ ዘሎ እዩ። ኣደ ግን ሓንቲ እያ። እታ ትወሃበካ ኣደስ ሓንቲ እያ። ወርፀፀት ክንብል ተደሊና ማለት እዩ። ሕጂ ናብ ከምኡ ግን ክንኣቱ ይደሊ። በቲ ጥዑይ እስከ ንርኣዮ። በቲ ጥዑይ ዓይኒ እንተሪእኻ ከምዛ ዝብለካ እዩ። ኣነ ሕጂ በዓል ሓዳር እየ። እቲ ዓብያትኒ፣ ኣደ ዕብያትኒ፣ ሰበይተይ ከዓ ደቀይ ትዕብላ። ሕጂ በቦተአን ኣለወን፣ ደደረጀአን ኣለወን። ተረዲኻኒ? እቲኣ ነታይ ትቕድማ፣ እቲኣ ነታይ ትቕድማ፣ ከምታ ዝበላ ማለት እዩ ቶም። ኖ፣ ኖ። ሕጂ ወላ ብቐዳይ ምስ ኣብርሃም ምስ ተዛረብና እንታይ ኢለኒ? እዚ ናይ መጽሓፍ ቅዱስ ኣካይዳ እዩ። እንድሕር ንዓይ ትቃወሙኒ ኣለኹም ኮይንኩም፣ ምስ መጽሓፍ ቅዱስ ትቃወሙ ኣለኹም ማለት እዩ ኢልኒ። ኦኬ፣ ብኣ ንዕጸዋ ኢለ። ተረዲኻኒ? ሕጅስ ቦተአን ኣዴኻ ዶ ትቕድም ከምዚ እንድሕር ክትብል ጀሚርካሲ ክንፈላሰፍ ኢና። ወይ ናብቲ ጉድለታት ኢና ክንኣቱ። ብጽቡቕ ዓይኒ እንድሕር ጠሚትና ግን ደደረጀአንን በቦተትን ከክብረንን ኣለዎ። ከመይ ዓይነት ብስራት ማለት እዩ? እቲ ሕማም የማነ ሓወይ፣ እቲ ፈቐዶ በረኻ ከርተት ዘበለኒ ንጽቡቐይ ገይርዎ ፈጣሪ። ጽባሕ ተኽኢልኪ ንሰመራ ካብ ሒዝክዮ ተትመጺ ደስ ምበለኒ። ጽባሕ ተኽኢልኪ ሰዓት 10 ንሰመራ ሓውኺ ሒዝክዮ ብታ ገዛውትና ምጺ። ሃራ። የማነ፣ የማነ። ሄሎ፣ ሄሎ፣ ሄሎ። እንታይ ግን ከምኡ ትገብር? ውሽጠይ ዳፈለጥካያ ንዓኻ ክደሊ ኮለል ዳበልኩ። ንዓይ ርኢኻ ትሕባእ ኔርካ ማለት ድዩ? ምእንታይ ክትብል ኩሉ ዝሓለፍካ ይኣኽለካ። ግዜኻ፣ ጉልበትካ፣ ኩሉ ወፊኻለይ። ኣነ ኸኣ መጻኢኻ ገዲስኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ። ግን ሓሳብካ ክትገልጸላ ኣይከኣልካን። ንስኻ ብሰንከይ። ተጋጊኻ የማነ ሓወይ። ንሄለን ኣፍቅራ እየ። ንዓኻ ግን ኣብዚ ምብጻሕ ኣብጽሓካ ኣለኒ። ሽዑ ድሌታ ተገልጸላ ንሄለን። ፈትወኪ የፍቅረኪ የብል። ብልክዕ ካፍቅራ። 20 እንድሕር ኣቲኻ ዕድመ ታይም ትወፀሉ ክለብ ተወዲኡ እዩ። ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ፣ ዝፈቐድዎ ኣራግጽ ዝውዳእ እንድሕር ኮይነ፣ ጽባሕ ንግሆ ናተይ ፍራምቲ መን ክሓስበለይ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢአይ ካብ 20 ዓመት ጓል መጻኢኣ ክትሓስብ ክትክእል ክእል ኣለዋ። ኣንዳ ደቂ 20 ምስ ኮና ክለብ ምኻድ ዝጅምራ ይመስለኒ ነይሩ። Of course፣ ብግባእ እዩ። እተን በላሕቲ ኣብ 20 ዕድሜአን ኣብቲ ናይ 20ታት ኣብኡ እንዲ ሰብ፣ "ወዲ 21 ዓመት እንታይ ትገብር ኣለኻ? ገዛ ተዓጺኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ" ይብሉኻ። ኣብ 23፣ ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወጽእ ትፈልጠሉ እዩ። So like ኣነ 20፣ ኦኬ፣ 20 ገይረ ኣለኹ፣ ክለብ ከይደ ኣይከይድን እየ። እንታይ ክገብር? ስራሕ ኣለኒ፣ ትምህርቲ ኣለኒ። ስድራይ ከዓ ግዜ ኣለኒ። ኣብ ዝረኸብኩሉ ቤተክርስትያን ንኸይድ። ኣነ ሕጂ ፐርፌክት ኮይነ ኣይኮንኩን ዝዛረብ ዘለኹ። እቲ ዘሎ ኩነታት ናይ ህይወተይ ዘሎ መንገዲ ግን ንኸምታ ንኸይከይድ መርሐኒ ኣሎ። Of course ይዘናጋዕ ምስ መሓዙተይ፣ ይፃወት፣ ይዕልል እየ፣ ሚውዚየም ይኸይድ እየ፣ ካልእ እውን እገብር እየ። ግን ምሽ ከምዚ ፈቐዶ ከይድካ ዘይኮነስ ሃዲእካ ትሓስበሉ፣ ነንሕድካ እንታይ ንገብር ኣለና፣ ናበይ ንጠፍእ ኣለና ኢልካ ትሓስበሉ ኮይኑ ይስምዐኒ ማለት እዩ። So፣ ቆሪሱ ዝመጸካ ተመሃራይን ቆልዓን ካይቆረሰካ ከይቆረሰ ዝመጸን ተመሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተመሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ፣ ትክክል፣ ጽቡቕ ኣለኻ ወደይ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቕዎ፣ "ኣጆኻ ዝወደይ፣ ኣጆኻ፣ ዳሕራይ ክንራኸብ ኢና።" ኣቦኡ ንሱ ኸኣ ኣብ ቤት ትምህርቲ ክመጽእ ከሎ፣ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ትክክል። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። እቲ ሕቶ ክንኣቱ ከለና፣ ኩሉ እዚ ኣብ ዓለም ዘሎ ሰብ ምዕሩይ ኣይኮነን። ምዕሩይ ኣይኮነን ማለት ከመይ እዩ? ኣተዓባብያ ዝበበሎ። መምጺኻ። ሚት ኤንድ ቦን ዶ ኣይኮንናን ንሕና? ቦ ጥራይ፣ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ፣ ዓጽመ ስጋ፣ ዓጽመ ስጋ ደኣ እሞ ምስዚ ዕላል እንታይ ኣምጽኦ? እወ፣ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስእ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወዲቑ ሓመድ ሒዙ ትስእ። እሞ ስጋን ሓመድን ምስዚ ዕላል እንታይ ኣተሓሓዞ? ኣዝማድ ዶ ኣይኮናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት እዩ፣ ተሓኪያ እንድሕር ተኺልና፣ ጓላ ናብኡ ክንኣቱ ተኾይና ዋድሕ ማለት እዩ። ጓል ሰብ ፈጊኤ እየ መፅየ ዘሎ። ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መጺኻ። መዓቦ ከምኡ ኣይኮነን ያ፣ መራሩ ዶ ኣይኮናን ንሕና፣ ጀምዓ ዶ ኣይኮናን? ፈጊኤያ ኣለኹ። ፈጊኤያ ክብለኩም ከለኹ ከዓኒ እንታይ ፈጊኤያ? ኣንታ ዓረቡ በቲ ናቶም ቋንቋ ፈጊኤያ ማለት ኣጥኒሰያ ማለት። ተወርጢጥለይ እዩ። ወይ ጉዳት! ዋ፣ ኣሳብካ ደኣ ወደይ እስኻ ናብኡ በጻሕካ። እስኻስ በዚ ቋንቋስ ጓል ሰብ ኣጥኒስካ? ኣታ ሓወቦይ ብቋንቋ ዲኻ ተጥንስ? ዋ፣ ጠሪጣስ ተተሓንከለያ በለ። ኣንተ እዚኣቶም ጠሪጦም ይሓንኩን እዮም በዓል እዚ። ብላዕ፣ ጉዳይካ ጠቕሊሉ እንዲ ደይበርሃለይ። ብላዕ እሞ የዕርፍ። ስማዕ፣ ቋንቋኻይ ጽቡቕ፣ ግብርኻይ ጽቡቕ፣ ኣቀማቕማኻይ ጽቡቕ። ጽቡቕ ጌርና ክንሕዞ ኢና እዚ ጉዳይ እዚ። ሕዝ። ለዚምና ክንሕዞ ኢና እዚ ጉዳይ እዚ። ከምኡ ሕሸኩም እወ። ንዓኻ በርሄ። ቋይቋ። ኣንታ ዋይ፣ ዋይ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ ናይ ብሓቂ መቐረት እዩ። እስከ በል ጣቕዒት ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ ዋ እንታይ ደኣ ኮንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ ኣይ ሓንቲ ሳዕ ሓንቲ ሳዕ ስንኺ ንኽስ ተብልያ። ኣራይ። ብዝኾነ ቆጻሪትካ ከምዚ ናተይ ድያ ወላስ ሎሚ ጥራይ ንመጀመርታ ግዜ እያ ዶንካ? ሎም መዓልቲ ንመጠረሽታ ግዜ ክጠልመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ከመይ ማለት ናይ መጨረሽታ? ገርመኪ፣ ሎም መዓልቲ ኣሽንኳይ ሰዓት ዶንግያ ትምህርቲ ትመጽእ፣ 5 ደቂቕ ከማን ዶንግያ ተመጽያ። ተስኤ ረጊጽያ ሰላም ከይበልኳ ክወጽእ ኢለ እየ መጽየ። ኣይ ንዓባ ግደፍ፣ ምጽእ ምስ በለት ወይ ዌልካም። እንታይ ደኣ ታክሲ ድያ ዶንግያትኪ? ተጸሊኤኪ ድዩ ገለ እናበልካ ባና ኣቀባጠርካ ኣበይ እሞ፣ ኣበይ እሞ ተትመጽእ? ዋ፣ ወላ ዶንግያ ድያ ትመጽእ? ኣበይ እሞ? ሕጂ ተትመጽእ፣ ካብቲ ኣብ ሰዓታ ተትመጽእ ክሕጉሶ ዝግባእ ንላዕሊ ምተሓጎስኩ። ከመይ? ምኽንያቱ ኣብቲ ዝነበረ ናይ ፍቕሪ ገበጣ ኣነ ላዕለዋይ ኢድ ሒዘ መታን ክወጽእ። ናተይ ሓሳባት ዲኻ ትነግረኒ ዘለኻ? ከመይ? እዞም ኩለን ኣብ ልዕሊ ፍቃሪትካ ክትውስነን ዝሓሰብካየን ብቕድመ ተኸተል ኩለን ኣብ ውሽጠይ ስለ ዘለዋ እየ። በዚ እሞ እንታይ ደገርም ኣለኪ? ማለትሲ ጉዳይና ሓደ ተኾይኑ ኣተሓሳስባና ዋላ እኮ ግድን ሓደ ኣይኹን ክመሳሰል ግን ባህርያዊ እዩ። ኖ፣ እዚ እሞ ምምስሳል ዘይኮነ ሓደ እዩ። ሓንቲ ዘይጠቐስካያ ዝሓለፍካያ፣ እዚ ሰብ እዚ ካብ ውሽጠይ ሓግሒገ ከውጽኦ ስለ ዝደሊ ኣይኮነን ዶ ገጹ ወላ እውን ስሙ እንተኾነ ወላ መኽሱ እንተጋጠመኒ ብልሳነይ ከይምጻ ምስ ነብሰይ ቃል ዝኣተኽዎ እዩ። እሞ ከይመጹ ዶ ንኺድ? እ? ዋ፣ እንታይ ኢና ንኸውን ዘለና? ብጣዕሚ እዩ ዝገርም። እንታይ ዝገሪምኒ ዘሎ? ብጣዕሚ። ሰለስተ ግዜ ብሓደ ድምፂ ኣብ ሓደ ቴምፖ ሓደ ዓይነት ክንዛረብ ምኽኣልናስ ይገርም እዩ። ብጣዕሚ ዘገርም ፍጻሜ እዩ። ኣምላኽ ጥዑም እዩ። ልክዕ። ክትውስኽሊ ይብልኪ፣ ክትቁረፂ የብልኪ፣ ክትምልኢ ይብልኪ። በታ ንስኺ ዘለኽያ ሽኮሪና ኢኺ። ንዓኺ ንስኺ ጥራይ ጠባይኪ ኣሪ፣ ነብስኺ ኣልዕሊ፣ ትሕት ትሕት ኣይትበሊ፣ ተሓፃፀቢ። ናይ ብሓቂ፣ ገፅኪ ተኸናኸኒ፣ ማይ ስተይ፣ ኮንፊደንስ ሃልውኪ፣ በቃ ነብስኺ ከተልዕሊ፣ በቃ፣ ኩሉ ነገር ጓል ጓል ኩኒ፣ በቃ ናይ ጓል ዓይነት ባህሪ። ምሻል በታ ዘላትኪ ናይ ጓል ዓይነት ባህሪ፣ ኤነርጂኺ ናይ ጓል ዓይነት ኩኒ፣ በቃ ላይክ ትሕት፣ በቃ ከምዚ ጓል ጓሉ ዓይነት፣ ጓል ጓሉ ዓይነት ክትኮኒ ከለኺ፣ እቲ ንዓኺ ዝኾነ ሰብ ክመጽእ እዩ። እዚ ንዓና መስለና ቁጽሪ 8 ኮይና፣ ቁጽሪ ከምዚ ኮይና፣ ከምዚ ኮይና፣ ከምዚ ኮይና፣ እሱ ኣይኮነን። ሕጂ ኩሉ ብፕላስቲክ ክስራሕ ስለ ዝኽእል፣ እሱ ንዖም ድንቆም ኣይኮነን። 24 ሰዓት እሱ ክርእዩ እዮም ዝብሉ። ቁጽሪ 8 መዓንጣ 24 ሰዓት ክርእዩ ዝውዕሉ። ስለዚ ንቁም ነገር ንሓዳር ክደልዩ ከሎ እሱ ኣይኮነን ዝደልዩ። ምኽንያቱ ኣብ ዝኾነ ቦታ ኣሎ፣ ኣብ ቲክቶክ ኣሎ፣ ኣብ ኢንስታግራም ኣሎ፣ ኣብ ዝኾነ ቦታ፣ ኣብ መንገዶም ኣሎ፣ ኩሉ ሻዕ ቁጥሪ 8 ከምዚ ኢላ ትሰኣልን ጓል ነይርኩ ኢሉ። ከምዚ ኢላ ትሰኣል ጓል መዓኮራ ኣብታ ተሸቓቕ መዓኮራ፣ ኣብታ ክስታይ መዓኮራ፣ መጀመርታ ቪድዮ ክጅምራ ከሎ ብመዓኮረን ከምዚኣ ኢለን። ሕጂ ንዓኦም ብርቂ ይኮነን። ሪኦም ወዲኦም እዮም ከምዚ ማለት እዩ። ሕጂ ብርቂ ይኮነን ንዓኦም። ንዓኦም ብርቂ ኣይነ መሲልኪ። እቲ ንዓኺ፣ እቲ ኣባኺ ዘሎ ሪስፔክት፣ እቲ ኣባኺ ዘሎ እዩ ንዓኦም ብርቂ። ንዓኦም፣ ምኽንያቱ ምስ እልፊ ገበነኛታት ክትጓየ ሓንቲ መዓልቲ ዶ ረጊእኻ ዕሊልክኒ ትፈልጢ ኢኺ? ኣብ ከባቢ ምህላውኩ ግን ይስተማቕሮ እየ። 2 ዓመት እየን ጠምጠም ኢለየን ክመጸኪ እየ። ነዚ ስኳላ ከም መበላዓ ቆሎ ትቑሕሚ ኣለኺ ምሽ? ግድን፣ ከምዛ ንስኺ ነዞም ናይ ከተማ ሰረቕቲ ሓሓኒኪ ኣብ ሸላ ትድርግምዮም ዘለኺ ልክዕ ኣማያ። ዋ! ብልዒ በሊ። ኣለኹ። ነህምያ ሓፍተይ፣ ሓደ ነገር ግን ኣሎ። ሓደራኺ ክትበሊ። እንታይ? ብዛዕባ ባባ እዩ። ይፈልጥ እየ፣ ስራሕ ከዕረፍቲ ዝህብ ከም ዘይኮነ። ግን ኣብታ ግዜ ዝረኸብክላ ንገዛ እናኸድኪ ኣዕልልዮ። ትፈልጢ ኢኺ፣ ኣብ ውሽጡ ማዕረ ክንደይ ጾር ተሰኪሙ ይጓዓዝ ከም ዘሎ። ምስ ናተይ ምፍላይ ተደሚሩ ኸኣ። እዚ ደኣ እሞ እንታይ ለበዋ ኣድልይዎ? ንዓይ እውን ከቦይ እዩ። ኣብ ግዜ ሽግረይን ጸገመይን ኣብ ጎነይ ኮይኑ ተስፋ ዘስነቐኒ ከማን። እወ፣ ለበዋ ከም ዘየድልየኪ ይፈልጥ እየ። ከዘኻኽረኪ ስለ ዘለኒ ጥራሕ እየ። ኣህ፣ ቅሰኒ። ንስኺ ረጊእኺ ጉዳይ ትምህርትኺ መገሻኺ ጥራይ ግበሪ። ልዕሊ ዝኾነ፣ እዚ ድሕሪ ክንደይ ቃልሲ፣ ነዊሕ ዓመታት ዝገደፎ መስተ፣ ድሕረይ ከይምለሶ ሓልወዮ ኢኺ። እዚ ምስኪን ኣቦይ ብህይወት ክጸንሓለይ እየ ዝደሊ። መስተ? እንታይ፣ ንስኺ ስለ ዝተፈለኽዮ ጥራይ ክምለሶ ይኽእል? እሞ ኸኣ ምስ ዘለዎ ናይ ጥዕና ጸገም? ገለ ሽግር እንተጋጢምዎ፣ ምስ ናተይ ዘይምህላው ኣመሳሚሱ ክምለሶ ይኽእል እዩ። ልዕሊ ዓቕሙ ዝኾነ ጸገም ከጋጥሞ ከሎ፣ መስተ ኣመና እዩ ዘብዝሕ። ኣይትሰከፊ። ንስኺ ርግእ ኢልኪ፣ ሓንጎልኪ ኣቕሲንኪ፣ ጉዳይ መገሻኽን ትምህርትኽን ግበሪ። ጾርኪ ጾረይ ራህዋ ሓፍተይ። ይኣምነለይ፣ ተለንቲ ነህምያ ሓፍተይ። እዋ። ሕማቕ ሓሳብ ክመጸኒ ከሎ ካብ ርእሰይ ከውጽኦ እየ ዝፍትን። ወይ ክርስቶስ ከምዚ እኮ እዩ ዝሓስብ ብዛዕባይ ገለ ዝብል ነገር የለን ኣብ ርእሰይ። ብዝተኻእለኒ መጠን ንዓይ ንነብሰይ መጀመርያ፣ ደሓር ከኣ ንኣብ ከባቢይ ዘሎ ሰብ ኩሉ ጽቡቕ ምምናይ ብዝተኻእለካ መጠን ናቶም ሓጎስ ሰለብሬት ምግባር፣ ኢንጆይ ምግባር። ከምዚ ቀስ ብቐስ ዝተምሃርክዎ ነገር እዩ ቶሚ። እዚ ከኣ ንሰብ ኢለ ዘይኮንኩ መጀመርታ ንነብሰይ ኢለ። በዚ ዘትዛረብዮ ዘለኺ ዘረባ ከም ዘለታ መጽሓፍ ቅዱስ። ኣብ ቅድሚ ኣምላኽ። በቃ፣ ሓጢኣት ክትገብር እንተዘይደሊኻሲ፣ ንብጻይካ ከም ነብስኻ ኣፍቂርካ ትወድእ እዩ እቲ ሕጊ። ሕጊ ናይ ሓድሽ ኪዳን እውን ንሱ እዩ። ተወዲኣ እዩ ሕጊ ማለት እዩ በቃ። ንብጻይካ ከም ነብስኻ እንተ ደኣ ኣፍቂርካዮ፣ ነብስኻ ኣፍቂርካ ኣለኻ፣ ብጻይካ ኣፍቂርካ ኣለኻ፣ ንብጻይካ ተፍቂርካዮ፣ ሕማቕ ኣይትሓስብን ኢኻ፣ ብዙ ዝሙት፣ ኣይትሕስዎን ኢኻ፣ ኣይትሰርቅን ኢኻ። ዝበሃሉ ብምሉኦም እቶም ኣብኡ ዘለዉ ነገራት ይለዓሉ እዩ ካብኡ። ስለዚ መፈጸምታ ናይ ሕጊሲ ፍቕሪ እንድያ፣ መእሰሪ ናይ ኩሉ ክስታይ። እዋ። መፈጸምታ ናይ ሕጊ ኸኣ ንብጻይካ ከም ነብስኻ ምፍቃር። በቃ፣ ኣነ ኸኣ ንዓይ ክጥዕመኒ ኢለስ፣ በቃ፣ ምሽ ኣእምሮይ ስኒ ንኽትነብሮ ጥዑም ዝኾነ ቦታ እዩ ገይረዮ ባዕለይ በብቑሩብ ማለት እዩ። ዝኾነ ሕማቕ ሓሳብ ክመጸኒ ከሎ ብዛዕባ ሰብ ይኹን ዋላ ብዛዕባ ነብስና፣ ምሻሉ ሪጀክት እየ ዝገብሮ። ናብ ከምዚ ናብ ፖዚቲቭ ይቕይሮ ማለት እዩ። ኖ፣ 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 እዚ ትኽክል ኣይኮነን። ገለ ምሻሉ። መልሲ እዚኣ እያ በቃ ዝፈትዋ። ተኸታተልትና፣ ንሎሚ እውን ሓደ ሓዱሽ ሓበሬታ ኢና ሒዝናልኩም ቀሪብና ዘለና። ኣብዚ ሰሙን ብዛዕባ ራሄል ተስፋይ ዘይተባሃለ ወረ፣ ዘይተነገረ ነገር የለን፣ ብዙሕ እንዳሰማዕና ቀኒና ኢና። ብፍላይ ድማ ኣብዚ ማሕበራዊ ሚድያ ብዛዕባ ራሄል ተስፋይ ብዙሕ ተባሂሉ እዩ ማለት እዩ። ሕጂ ግን ሓደ ብጣዕሚ ንብዙሓት ዘሐጎሰ፣ ንዓና እውን ዘሐጎሰና ነገር እየ ናባኹም ሒዘ መፅየ ዘለኹ ማለት እዩ። ንኩለኹም ናይ ራሄል ተስፋይ ኣድነቕቲ ዝኾንኩም ኤርትራውያን ነዛ ቪድዮ ግድን ላይክ ክትገብሩ ኣለኩም ማለት እዩ። ሓፍትና ራሄል ተስፋይ ሎሚ ጥንስቲ ከም ዝኾነት ኣብ ናይ ኢንስታግራም ፔጃ ይፋ ገይራቱላ ማለት እዩ። ንሕና ድማ ሙሉእ ዝርዝር ሓበሬታ ኢና ሒዝናልኩም ቀሪብና ዘለና፣ ማለት እውን ካብ መን ከም ዝጠነሰት፣ መዓዝ ከም ዝጠነሰት፣ ናይ ክንደይ ወርሒ ጥንሲ ኣለዋ ንዝብሉ ሙሉእ ዝርዝር ሓበሬታ ብዛዕባ ምስ ሰብኣያ ዘለዋ ኩነታት፣ ካብ ሳሙኤል ዑቕባዝጊ ድዩ ወይስ ኣይኮነን ንዝብሉ፣ ምኽንያቱ ምስ ሳሙኤል ዑቕባዝጊ ተፋቲሓ እያ ዝብል ወረታት እንዳተነዝሐ ስለ ዘሎ ነዚ መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ። ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ፣ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንውዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ካብኡ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ጥቅሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። ናይ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።